ኣብ ዝርዝራቱ፣ ኤርትራን ኢትዮጵያን ብ9 ሓምለ ኣብ ኣስመራ ብመሰረት ዘውጽኦ ሓበራዊ ኣዋጅ ሰላምን ምሕዝነትን፣ መንገዲ ኣየር ኢትዮጵያ ንልዕሊ 20 ዓመታት ተቋሪጹ ዝጸንሐ ኣገልግሎታ ካብን ናብን ኣስመራን ኣዲስ ኣበባን ሎሚ ረቡዕ 18 ሓምለ ዳግም ጀሚራ። ነዛ ሎሚ ካብ ኣዲስ ኣበባ ተበጊሳ ከባቢ ፍርቂ መዓልቲ ኣስመራ ዝኣተወት ቦይንግ 787 ዝዓይነታ ነፋሪትን ምስኣ ዝመጹ ላዕለዎት ሰብ ስልጣንን መንግስትን መንገዲ ኣየር ኢትዮጵያን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነን ዝርከብዎም ሰበ ስልጣን መንግስቲ ኤርትራ ኣብ ኣህጉራዊ መዕረፎ ነፈርቲ ኣስመራ ተረኺቦም ወግዓዊ ኣቀባብላ ገይሮምላ። ቀዳማይ ሚኒስተር ፈደራላዊት ሪፖብሊክ ኢትዮጵያ ነበር ኣቶ ሃይለማርያም ደሳለኝ ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ፕሮፌሰር ኣፈወርቂ ካሱ ዝርከቦም ሰበ ስልጣን መንግስቲ ኢትዮጵያ፣ ዋና ኣካያዲ ስራሕ መንገዲ ኣየር ኢትዮጵያ ኣቶ ተወልደ ገብረማርያም፣ ኣውፈርትን ሰብ ዋኒንን ስነ ጥበባውያንን ጋዜጠኛታትን ከምኡውን ውልቀ ሰባት ዝርከቦም ልዕሊ 400 ሰባት ምስዛ ፋልማይ በረራ ዘካየድ ነፋሪት ኣስመራ ኣትዮም ኣለዉ። ኤርትራን ኢትዮጵያን ኣብ መንጎን ተቋሪጹ ዝጸንሐ ናይ መጓዓዝያ፣ ንግድን ቴሌኮሙኒኬሽንን ርክብ እንደገና ክጅመር ዝብል ዝርከቦ ሓሙሽተ ዓንድታት ዘጠቓለለ ሓበራዊ ኣዋጅ ሰላምን ምሕዝነትን ብ9 ሓምለ ኣብ ኣስመራ ምውጸአን ይዝከር። በዚ መሰረት ኣገልግሎት ቴሌኮሙኒኬሽን ኣብቲ ዕለት ብቕጽበት ክጅመር እንከሎ፣ ኣገልግሎት መጓዓዝያ ኣየር ድማ ሎሚ ብወግዒ ምጅማሩ እቲ ሓበራዊ ኣዋጅ በብመድረኹ ይትግበር ከም ዘሎ እዩ ዘረድእ። ኣብ ሆስፒታል ኣፍዓበት ካብ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ንዝመጹ 145 ዜጋታት መጥባሕቲ ሓበላ ተገይሩሎም። እቶም መጥባሕቲ ዝተገብረሎም ዜጋታት ካብ 3 ሓምለ ጀሚሩ ንኣስታት 10 መዓልታት ን629 ሰባት ብዝተገብረ መርመራ ዓይኒ ዝተለለዩ ምዃኖም ወኪል ኤረና ሓቢራ። ክኢላ መጥባሕቲ ዓይኒ ዶክተር ብእምነት ተስፋልደት ኣብ ዝሃቦ ሓበሬታ፣ ቅድሚ ሕጂ ነበርቲ ናይቲ ከባቢ ናብ ባጽዕ እናኸዱ ኣገልግሎት መጥባሕቲ ይረኽቡ ምንባሮም፣ እዚ ድማ ምስ ራሕቂ፣ ሃልክን ወጻኢታትን ከም ዝነበሮ ብምዝካር፣ ነዚ ንምውጋድ ብቐረባ ኣብ